ምድሪ ከም ሓዊ ተቃጽላላ ኣብ ማእኸል ዝሃሩር ሓንቲ ቅጥን ዝበለት ምችታህ ብጭንቀት ክትንፍስ ትረአ ስሟ ሮዚ እዩ ሮዚ ሃዳኒ ጥራሕ ዘይኮነትስ ብርትዕት ኣዶ እያ ናይ ኣዶ ፈተና መቸስ ብዙሕ እዩ ብደቃ ምኽንያት ኣብ ጭንቃት እዚ ምስሕሱም ዕድላ ገጠመት ሓሙሽተ ደቃ ኣብ ትሕቲ ጽላል ሓንቲ ንእሽቶ ኦም ተቐሚጦም ብጥሜት ይሳቀዩ ኣለዉ ደቃ ካብ ዝበልዑ 3 መዓልቲ ገይሮም ብሰንኪ ድማ ክንቀሳቐሱ እኳ ዓቕሚ የብሎም ሮዚ እውን እንተኾነ ዓቕማ ተጸንቂቑ እዩ ዓይንታ ዓሚቖም ዓጽመ መንከዋ ድማ ወፂኡ ይረአ ይኹን እምበር እቲ ናይ ኣደነት ስምዒት ካብ ሞት ንላዕሊ ሓይሊ ይፈጥረላ ኣሎ ካብ ርሑቕ ሓንቲ ሚዳቕ ትመጽእ ኣላ ምስ ረኣየታ እታ ዘለታ ሓይሊ ኣኪባ ከም መብረቕ ትውርወር እቲ ጉያ ናይ ህይወት ወይ ሞት እዩ ኣብ መወዳእታ ድማ ነታ ሚዳቕ ትሕዛ ሕዚ ደቃ ኸድሕኑላ ተስፋ ዘስንቕ ኩነታት ይፍጠር እንተኾነ ግን እቲ ናይ ዓወት ሓጎስ ንደቂቓ እኳ ኣይጸንሐን 3 ዓበይቲ ኣዛብእ እቲ ለደንግጽ ሰሓቖም እናሰሓቑ ደበኽ በሉ ሽታ ብናታ ዓቕሚ ስለ ዘይትኽእሎም መብዛሕቲ ግዜ ገዲፋትሎም እያ ትሃድም ካብዚ ትፈርሕ እያ ግን ሎማ ዓንቲ ካብቲ ቦታ ወይ ንቕንቕ ህይወታ ንምድሓን ነቲ ምግቢ ገዲፋ ኸትሃድም ትኽእል እያ ግን ንድሕሪት ገጻ ረኣየት እቶም ብጥቤት ተዳኺሞም ዘለዉ ደቃ ኣእምሮ ይሰኣሉ ሎሚ እንተዘይበሊዖም ጽባሕ ይውዕሉን እዮም ዝብል ቆራጽነት ኣብ ገጻ ይንበብ ኣብዚ ህመት እዚ እዩ ትዘገርም ትብዓት ዝረአ ሮዚ ንድሕሪት ኣብ ክንዲ ምምላስ ጸጉራ ጠጠው ኢሉ ዓባይ ንምምሳል ትንፋሕ እቲ ንቡር ትሑት ድምጻ ገዲፋ ድማ ከም ናይ ኣንበሳ ዝመስል ብርቱዕ ድምፂ እናስምዐት ናብቶም 3 ኣዛብእ ትጽጋ እዚ ተግባር እዚ ናይ ዓርሰ ቅትለ ስጉምቲ እዩ እንተኾነ ግን እቶም ኣዛብእ በዚ ዘይተጸበይዎ ተግባር ይደናገሩ ሮዚ ትብዓታ ካብ መጠን ላዕሊ ስለ ዝኾነ ድማ እዞም ኣዛብእ ተሰናቢዶም ንድሕሪት ይምለሱ ኣብ መወዳእታ ደቃ ጸጊቦም ናብ ጽኑዕ ቦታ ምስ ሓለፉ ሮዚ እውን ተዳኺማ ግን ብኹርዓት እናተንቀጥቀጠት ትስዕቦ ሕዚ ንሳ ኣብዚ በረኻ ከም ምልክት ተስፋን ጽንዓትን ኮይና ትጥቀስ ካብዛ ተባዓዶ ንምሃሮ ዓብዪ ቁም ነገር ኣሎ ኣብ ህይወት ፍርሒ የለን ማለት ዘይኮነስ ካብ ፍርሒ ንላዕሊ ዝዓቢ ዕላማ ክህልወካ ከሎ እዩ ትብዓት ዝውለድ ሮዚ ካብ ኣዛብእ ዝሓየለ ስለ ዝኾነት ኣይኮነትን ዝተዓወተት የግዳስ ምንባር ደቃ ካብ ፍርሒ ሞት ንላዕሊ ስለ ዘበለጸት እዩ ንስኻ እውን ኣብ ህይወትካ ዝገጥመካ ጸገማት ክትስዕሮም እንተደሊኻ ካብቲ ፍርሒ ንላዕሊ ዝዓቢ ዓብዪ ሕልምን ዕላማን ይሃለኻ 100% ክትዕወት ኢኻ ነዚ ምስክርካ ሮዚ እያ